ክቡራትን ፍቑራትን ኣሕዋት፣ ከመይ ኣለኹም? ደሓን ዶ ኣለኹም? ብሓቂ እቲ ንሓልፎ ዘለና ግዜያት፣ ከምቲ ሓወይ ዘሌ ዝብሎ ዘሎ፣ ልዕሊ ምርዳእና ዝኾነ ነገር እዩ። ክሳዕ መዓስ ኢና ንውሸብ ኣይንፈልጥን። እዚ ነገር እዚ ንዓና ዝገርም ዘሰንብድ እኳ እንተኾነ፣ ንእግዚኣብሔር ኣምላኽ ግና ዘገርሞ ኣይኮነን። ንሱ ቅድሚ ዘበናት ዝፈለጦ ነገር እዩ። በዚ ግዜ እዚ ግን ገለ ነገር ንስራሕ ክንህሉ፣ በዚ ግዜ ግን ምስ እግዚኣብሔር ኣምላኽና ዝያዳ ብግልና ንቐርብ ክንህሉ ተስፋ ገብር። ምኽንያቱ ኣሰራርሓ ኣምላኽ ከምዚ እዩ። ኣብ ዘፍጥረት ምዕራፍ 13 ቁጽሪ 14 እንተንበብና፣ ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብራም፣ ዓይንኻ ቋሕ ኣብል እሞ ካብዛ ቦታ፣ ካብዛ ዘለኻያ ቦታ ንሰሜን፣ ንደቡብ፣ ንምብራቕን ንምዕራብን ኣቢልካ ጠምት ከም ዝበሎ ንፈልጥ። እግዚኣብሔርሲ ሎጥ ካብኡ ምስ ተፈለየ ንኣብራም በይኑ ክዛረቦ ከም ዝደለየ ኣብዚ ንርኢ። ቅጽል ኢላ ኣቢልና እውን ተረኣናዮ ኣብ ዘፍጥረት ምዕራፍ 32 ቁጽሪ 24። ያዕቆብ ግና በይኑ ተረፈ፣ ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ ይብለና። ያዕቆብ ክልተ ሰራዊት ምሉእ ዝነበሮ ሲ በይኑ ክሳዕ ዝተርፍ እግዚኣብሔር ጽበ ነይሩ ምእንቲ ክቃለሶ እሞ ክባርኾ። ኣሕዋተየ፣ እግዚኣብሔር ብምኽንያት እዩ ዝኸውን ኢለ እየ ድኣምን ኣነ፣ በይንና ክንከውን ዝገብረና ዘሎ። ምኽንያቱ ዓላማ ኣለዎ እግዚኣብሔር። ኣብቲ ዕላማ ናይ እግዚኣብሔር ኣቲና ግና ንሕና ከምቲ ያዕቆብ እተባረኾ፣ ከምቲ ኣብርሃም እተባረኾ እንባረኽ ክንህሉ፣ ዋው፣ ብጣዕሚ፣ ብጣዕሚ፣ ብጣዕሚ ክንጥንቀቕ ይግባኣና። እንታይ ኻ ደሊኻና ኣምላኸይ ክንብል፣ እስኪ ተንክፈኒ ክንብል፣ እስኪ ቅረበኒ ዝያዳ ክንብል፣ ብግልና ኮይና ሕብረት ኣብ ዘይብሉ እግዚኣብሔር ክትንክፈና ደሊ ኣሎ። ስኢልና ሸለል ኢልና ከይንሓልፎ ክንጥንቀቕ ከም ዝግባኣና ክዛረብ ደሊ። ሓጺር ጸሎት እሞ ክንጽሊ ናብቲ ኣርእስቲ ናይ ሎም መዓልቲ ክንከይድ ኢና። ልዑልን ዘለኣለማዊን እግዚኣብሔር ኣምላኽና ነመስግነካ ኣሎና። ክትምስገን ዝግብኣካ ዓቢ ኣምላኽ ንስኻ ኢኻ። ክትክበር ዝግብኣካ ስልጡን እግዚኣብሔር ንስኻ ጥራይ ኢኻ። ኩሉ ካልእ ፍጡር፣ ንስኻ ግና ፈጣሪ ኢኻ። ንስኻ ኩሉ ትኽእል፣ ንኩሉ ትፈልጥ፣ ንኩሉ ትቆጻጸር በዓል ስልጣን ንስኻ ጥራይ ኢኻ። ብኸመይ ኩነታት ንሓልፍ ከም ዘለና ንስኻ ትፈልጥ እግዚኣብሔር ኣምላኸየ። ሎሚ ግና ንበይንና ንብሕትና ገለ ክትዛረበና ንጽሊ ኣሎና። ህዝብኻ በይኑ ኣብ ዘለዎ ግዜ ከምቲ ያዕቆብ እተባረኸሉ፣ ከምቲ ኣብርሃም ዝተባረኸሉ እግዚኣብሔር ኣምላኽ ንኹላትና ኣብ ዘዘለናዮ ክትባርኸና ንልምን ኣሎና። መንፈስካ ኣብ ነፍሲ ወከፍ ቤት ይንፈስ እሞ ድማ ስርሑ ይስራሕ። ቃልካ እግዚኣብሔር ኣምላኸ ይባርኸልና። ካብ ቃልካ እንመሃሮ ነገር ክህልወና ምእንቲ ንስኻ ክትዛረበና ንጽሊ ኣሎና። ብየሱስ ክርስቶስ ህያውን ቅዱስን ስም ኣሜን። ናይ ቤተ ክርስቲያንና ናይ እዚ ዓመት እዚ መሪሕ ጥቕሲ ካብኡ እየ ክጅምር። ትምህርተይ ካብኡ ክገብሮ ደልየ ናይ ሎም መዓልቲ። ካብ ቀዳማይ ጴጥሮስ ምዕራፍ 2 ካብ ቁጽሪ 4 ክሳዕ 9 ዘሎ እዩ። ከምዚ ድማ ይብል፣ ናብቲ ብሰብ ንዑቕ፣ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም እውን ከም ህያዋን ኣእማን ኮይንኩም፣ ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ኸተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ኸዓ እንሆ ኣብ ጽዮን ሕሩይን ክቡርን እምኒ መኣዝን እንብር ኣለኹ። ብኡ ዝኣምን ከኣ ኣይክሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ። ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ፣ ንሱ ርእሲ መኣዝን ኮነ፣ እምኒ መዐንቀፍን ከውሒ ምንስታትን ድማ እዩ። እምኒ መዐንቀፍን ከውሒ ምንስታትን ድማ እዩ። ብዘይ ምእዛዞም በቲ ቃል ይዕንቀፉ። ነዚ ድማ ምዱባት እዮም። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። እዚ ኣብ መዝሙረ ዳዊት 118 ቁጽሪ 22 ከማን ተጻሒፉ ንረኽቦ ቃል እዩ። እንታይ ይብል? ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ኣብ ኢሳያስ እውን ምዕራፍ 28 ቁጽሪ 16 ደጊሙ ከምዚ ኢሉ ኣሎ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ፣ ክቡር እምኒ ኩርናዕ እንብር ኣለኹ። ብኡ ዝኣምን ኣይክሃድምን እዩ። ብዛዕባ እዚ እምኒ እዚ መጀመርያ ክንርኢ ደልየ ኣለኹ። መጀመርያ ንሱ ድማ የሱስ ክርስቶስ ብሓጺር ተኸታታሊ ኣብ ኮንፈረንስና እውን ተማሂርና ኣለና። የሱስ ክርስቶስ ሓደ ንሱ እቲ በጊዕ ናብቲ ገንሸል፣ እቲ ገንሸል እቲ ዝሕረድ መስዋእቲ ዝኸውን ናብቲ ቤተ መቕደስ ዝኣቱ ንሱ፣ እቲ ሊቀ ካህናት ንሱ። ኣብዚ ድማ እንታይ ንርኢ ዘለና? እቲ መሰረት ናይታ ቤት መቕደስ ባዕላ ድማ ንሱ እዩ። ንሱ ህያው እምኒ ምዃኑ ይዝረብ ኣብኡ። ንሱ ድማ እንታይ ዓይነት ሕሩይ ክቡር ዝኾነ ህያው እምኒ ይብሎ። ንሱ እንታይ ሕሩይ እዩ፣ ክቡር ዝኾነ ህያው እምኒ። ንሱ እዩ እቲ ርእሲ መኣዝን። ናብኡ እናቐረብና ክንከይድ ከለና ንሕና ድማ ህያዋን ኣእማን ንኸውን። ናብኡ እናቐረብና ክንከይድ ከለና ንሕና ህያዋን ኣእማን ንኸውን። የሱስ ክርስቶስ ሰለስተ ነገር እዩ ኢሉ ዓንተወይ። ሓደ እቲ ገንሸል፣ እቲ ዝስዋእ መስዋእቲ ንሱ እዩ ነይሩ። ናይ ገዛ ርእሱ ደም ሒዙ ኣትዩ ኣብቲ ቤት መቕደስ። ካልኣይ ንሱ እቲ ሊቀ ካህናት እዩ። ሳልሳይ ንሱ እቲ ርእሲ መኣዝን፣ እቲ ኩርናዕ፣ the corner stone እዩ። ነታ ቤት መቕደስ መሰረታ ዝኾነ እቲ ኣዝዩ ክቡር ኣድላይ እምኒ ንሱ ጎይታ የሱስ እዩ። ናብኡ እናቐረብና ክንከይድ ከሎና ንሕና ድማ እንታይ ንኸውን? ህያዋን ኣእማን ንኸውን። ድሓር ከታሕቲ ንቢብናዮ ነርና፣ ካህናት ንኸውን። ህያዋን ኣእማን ንኸውን፣ ካህናት ድማ ንኸውን። ዝገርም እዩ። ብእንግሊዝ እዚኣ ፈትዋ እየ ነቶም መንእሰያትና ክምህሮም ከለኹ። You come to him and you become like him. You come to him and you become like him. ናብኡ እናቐረብካ ክትከይድ ከለኻ ከምኡ እናኾንካ ትኸይድ። ብዛዕባ እዚ ህያው ኣእማን ዝገርም ነገር ኣሎ፣ ብዙሕ ተጻሕፈ። ሎም መዓልቲ ኣርእስተይ ብዛዕባ ስምዒት ዘለዎም ህያዋን ኣእማን ትብል ጉዳይ። ስምዒት ዘለዎም ህያዋን ኣእማን። እምኒ ስምዒት ዝበሃል የብሉ። እምኒ እቲ ስምዒት ዘይብሉ ነገር፣ በቃ፣ እቲ፣ ዝክሩ ኣብ ኢሳያስ፣ ኣብ ህዝቅኤል ምዕራፍ 11 ከምዚ ኢሉ፣ ሓደ ልቢ ክህቦም እየ፣ ሓድሽ መንፈስ ድማ ኣብ ውሽጦም ከሕድረሎም እየ ምስ በለ፣ ካብ ስግኦም ናይ እምኒ ልቢ ከውፅእ እየ፣ ናይ ስጋ ልቢ እውን ክህቦም እየ። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ። እቲ ናይ እምኒ ልቢ ካብኦም ከውፅእ እየ። እሞ ድሓር እንታይ ክገበረሎም እየ? ናይ ስጋ ልቢ ክእትወሎም እየ። እዚ ናይ እምኒ ልቢ ዝበሃል ምንም ዝሞተ ነገር እዩ። ልክዕ ኣብኡ ቀጺሉ ኣብ ህዝቅኤል እውን ደጊሙ ተዛሪብዎ ኣሎ፣ ሓድሽ ከም ዝህብ። ግን ሎም መዓልቲ እዞም ኣእማን እዚኣቶም ስምዒት ዘለዎም ከም ምዃኖም ክዛረብ ደሊ ኣለኹ። ኣብቲ መጀመርታ ዘንበብናያ ቃል ዝክርዋ፣ ነደቕቲ ዝነዓቕዎ ትብል ቃል ብኣኣ እየ ክጅምር። ነደቕቲ ዝነዓቕዎ፣ ንሱ እቲ ኣዝዩ ክቡር፣ እቲ ኣዝዩ ዘገድስ ክነሱ፣ ነደቕቲ ግና ንዒቖሞ። እንታይ ክንርኢ ደሊ ኣለኹ? እዚ ኩሉ ካብኡ፣ ኩሉ ብእኡ፣ ኩሉ ድማ ንእኡ ዝኾነ ጎይታ እዩ። ፈጣሪ ሰማይን ምድርን ዝኾነ ጎይታ እዩ። መጺኡ ግና ነደቕቲ ንዒቖሞ። ይስምዖ ዶ ኸውን? ነደቕቲ ክንዕቅዎ ከለውስ ይስምዖ ዶ ኸውን? ከመይ ኣይስምዖን? ይስምዖ እወ። ምክንያቱ ከማና ስጋ ሰብ ዝለበሰ እዩ። ክንዓቕ ዝደሊ ማንም የለን። ክንዓቕ ዝደሊ ሰብ የለን። ክፍቶ እዩ ዝደሊ ኩሉ ሰብ። ስምዒት ዘለዎም ህያዋን ኣእማን እዩ ርእስተይ። ከምዚ ይብል ኣብ ዮሃንስ ምዕራፍ 1 ቁጽሪ 11። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ናብቶም ናቱ፣ ናብቶም ገዛ ናቱ መጺኡ፣ ንሳቶም ግና ኣይተቐበልዎን። ዋ፣ እዚ ኩሉ ድኽእል፣ እዚ ኩሉ ዝገበረ፣ እቲ ዝበለጸ ክቡር እምኒ ንዖም ግና ተናዒቑ ኣይደለይዎን። ድሓር የሱስ ከምዚ ኢሉ ኣብቲ መወዳእታ፣ እዚ ናይ መጀመርታ ኢና ርኢና። ኣብ መወዳእታ መስቀል ተሰኪሙ ክኸይድ ከሎ ኣብ ሉቃስ ምዕራፍ 23 ከምዚ ኢሉ፣ ክበኽያ ርእይወን እተን ኣንስቲ። ይበኽያ ነይረን። ሽዑ ከምዚ ኢልወን፣ "ንርእስኽንን ንደቅኽን ደኣ ብኸያ እምበር ንኣይሲ ኣይትብከያለይ። ኣብ ጥሉል ኦም ከምዚ ካብ ገበሩስ ኣብቲ ንቑጽ ደኣ ከመይ ክኸውን እዩ?" ክደግማ እየ እዚኣ ቃል። ኣብቲ ጥሉል ዝኾነ ንሱ ሓጢኣት ዘይብሉ፣ በደል ዘይተረኽቦ፣ ፈጣሪ ሰማይን ምድርን ዝኾነ ስጋ ሰብ ለቢሱ ስለ ዝመጸ፣ ከምዚ ካብ ነዓቕዎ፣ ከምዚ ካብ ኣዋረድዎ፣ ከምዚ ካብ ጸፍዕዎ፣ ከምዚ ጡፍ ካብ በሉሉ፣ ኣብቲ ጥሉል ኦም ከምዚ ካብ ገበሩስ ኣብቲ ንቑጽ ደኣ ከመይ ክኸውን እዩ? እንታይ ማለት እዩ ድብል ዘሎ? ኣብቶም ካልኦት ህያዋን ኣእማን ደኣ ከመይ ክኸውን እዩ? ሎም መዓልቲ ኣርእስተይ ክዛረበሉ ደልየ ዘለኹ ብዛዕባ ስምዒትና እዩ። በዚ ሰዓት እዚ ኣብ ምንታይ ዓይነት ኩነታት ከም ዘለኹም ኣይፈልጥን እየ። ብገዛ ኮይንኩም እውን እንታይ ይመስል ስምዒትኩም? ከመይ ኣለኹም ውሽጥኹም? እታ ውሽጥኹም ከመይ ኣላ? እንተ ደኣ ጎይታ የሱስ በዚ ከቢድ ነገራት ሓሊፉ፣ እንተ ደኣ ጎይታ የሱስ ተናዒቑ፣ ንሕና እውን ክንነዓቕሲ ክንጽበዮ ዘሎና ነገር እዩ። ክትነዓቕ ኣይደልን ኢኻ። ሰባት ንኽፈትዉና ዘይንገብሮ ነገር የለን፣ ምእንቲ ክንፍቶ ኢልና። ሰብ ክንዕቀና ኣይንደልን ኢና፣ ኣሕዋተይ፣ እዚ ሓቂ እዩ። መን ክነዓቕ ይፈቱ? ግና እዛ ጎይታ ዝበላ እስካዕ መጨረሻ ክደጋግማ እየ። ኣብቲ ጥሉል ኦም ከምዚ ካብ ገበሩስ፣ ኣብ ጎይታ ከምዚ ካብ ኮነስ፣ ኣባይ ኣብ ዳንኤል ብዙሕ ነገር ክበጽሕሲ ክዳሎ ኣለኒ። ኣብ መጽሓፍ ቅዱስ ዝተናዕቁ ዝኾኑ ሰባት፣ ገለ ሰባት ክጠቅስ፣ ክልተ ገለ ድሓር ናብ ካልእ ስምዒት። ስለዚ እታ ናይ መጀመርያ ስምዒት ንብላ ዘለኹ ብዛዕባ ምንዓቕ እዩ። ዝተነዓቕካ ክመስለካ ከሎ እዩ። ዳዊት ሓደ ግዜ ዝተናዕቀ ክመስሎ ከሎ ክነግረኩም እየ። ኣብ መዝሙር ምዕራፍ 22። ዳዊት እቲ ንጉስ፣ እቲ ኩሉ፣ እቲ ጸብለል ዝበለ ሰብኣይ። ኣብ ሓደ እዋን ግን ዳዊት ንባዕሉ ተሸጊሩ። ካብ ቁጽሪ 6 ጀሚሩ ከምዚ ይብል፣ ኣቦታትና ኣባኻ ተወኪሎም እዮም፣ ተወኪሎም፣ ንስኻ እውን ኣናገፍካዮም። ኣባኻ ኣእወዩ እሞ ደሓኑ፣ ኣባኻ ተወከሉ እሞ ኣይሓፈሩን። ኣነ ግና ኢሉ ሓሰኻን መላገፂ ሰብን ብህዝቢ እተናዕቀን እየ እምበር ሰብሲ ኣይኮንኩን። ኣነ ግና ኢሉ ክዛረብ ከሎ እንታይ እንታይ ኢሉ? ሓሰኻ፣ መላገፂ ሰብ፣ ብህዝቢ ተናዕቀ እየ እምበር ሰብሲ ኣይኮንኩን። ዝርእዩኒ ዘበሉ የባጭውለይ። ኣብ እግዚኣብሔር ይተዓቆብ፣ እስኪ የናግፎ፣ ብሂግዎ እዩ እሞ ንሱ የድሕኖ ኢሎም ርእሶም እናነቕነቑ ከናፍሮም ይርምጥጡለይ ኣለዉ። ግን ስምዑ፣ እዚ ግናኸ ክብል ከሎ ግን ዳዊት፣ እዚ ውሽጠይ ደስ ኣራስሮ። ግናኸ ካብ ማህፀን ወላዲት ዘውፃእኻኒ፣ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ። ካብ ማህፀን ወላዲት ኣባኻ ወደቕኩ፣ ካብ ከርሲ እኖይ ጀሚርካ ንስኻ ኣምላኸይ ኢኻ። ጭንቂ ቀሪቡ ኣሎ፣ ዝሕግዘኒ እውን የልቦን እሞ ካባይ ኣይትርሓቕ። እዚ ኩሉ በቃ ኣነስ ሓሰኻ ኮይነ፣ ኩሉ ሰብ ንዒቑኒ ክብል ጸኒሑ፣ ግናኸ እወ እቲ ነገር እቲ ኣሎ፣ ግናኸ ወላ ከምዚ እንተኾነ ግና ኢሉ እንታይ ከም ዝበለ ኣንቢብኩ። ንስኻ ካብ ማህፀን ወላዲት፣ ገና ካብ ማህፀን ወላዲት ዘውፃእኻኒ፣ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ። ካብ ማህፀን ወላዲት ኣባኻ ወደቕኩ፣ ካብ ከርሲ እኖይ ጀሚርካ ንስኻ ኣምላኸይ ኢኻ። በዚ ሰዓት እዚ ምናልባት ተናዕቕካ ዝመስለካ ሰብ ዶ ትህሉ ትኸውን? ኣብቲ ጥሉል ኦም ከምዚ ካብ ገበሩስ ኣባኻ ክበጽሕ? ኣብ ዳዊት ምስ በጽሖ፣ ኩሉ ሰብ ምስ ነዓቖ፣ ኩሉ ሰብ ንዒቑኒ ምስ በለ፣ ግናኸ ኢሉ ከም ዝጀመሮ፣ ስምዒትና ከይገዝኣና፣ ነቶም በዚ ዝሓለፉ ሰባት ንሕና ክንርኢ፣ ጎይታ የሱስ ዝሓለፎ ክንፈልጥ ብጣዕሚ የድሊ እዩ። እረ ከም ግለሰብ ጥራይ ኣይኮነን። ኣብ መጽሓፍ ኣስቴር ከንብበልኩም ደሊ ሓደ ጥቕሲ ኣለኒ። ብግለሰብ ጥራይ ዘይኮነስ ምዕራፍ 3 ከምዚ ይብል፣ ሃማን ድማ ማርዶካይ ፍግም ኢሉ ከም ዘይሰገደሉ ምስ ረኣየ ብቁጥዓ መልአ ይብል። ልክዕ ሓሪቑ ዘይሰገደሉ ሓደ ሰብ ኩሉ ፍግም ኢሉ ከሎ፣ ሓደ ግና ናይ እግዚኣብሔር ኣንበሳ ጅግና ጠጠው ኢሉ ነይሩ። ንሰብ ኣይሰግድን ኢሉ ጠጠው ምስ በለ፣ ነዞም ኩሎም ክሰግዱ ርእዩ፣ ንሱ ዘይሰገደ ምስ ረኣየ፣ ሃማን ማርዶካይ ፍግም ኢሉ ከም ዘይሰገደሉ ምስ ረኣየ ብቁጥዓ መልአ ይብል። ድሓር ብዛዕባ ህዝቢ ማርዶካይ ምስ ነገርዎ ኸዓ፣ መን እዮም እቶም ህዝቢ ምስ ነገርዎ ድማ፣ ኢዱ ንማርዶካይ ጥራይ ክዝርግሓሉ ኣብ ዓይኑ እተናዕቀ ኮይኑ ተራእዮ። ስለዚ ሃማን ንህዝቢ ማርዶካይ፣ ነቲ ሙሉእ ህዝቢ፣ ነቶም ኣብ ብዘላ መንግስቲ ኣሓሽዌሮስ ዝነበሩ ኩላቶም ኣይሁድ ከጥፍኦም ደለየ። ኣብ ዓይኑሲ ንዑቕ ኮይኑ እዩ ተራእይዎ። ኣብ ዓይኑ ንዑቕ እዩ። ስለዚ ንዑቕ ስለ ዝኾነ እምበኣር ምስ ህዝብኻ ከጥፍኣካ እየ ኢሉ። ሓደ ግዜ ሲ ኢሎም የስሕቑኒ ነይሮም። ሓደ ሰብኣይ ብጣዕሚ ድልዱል ዝኾነ ሰብኣይ፣ ሓደ ደቂቕ ሰብኣይ ኣሕሪቕዎ ኢሎም። ምስ ኣሕረቖ ክሃርሞ ኢሉ እንተኸደ እንተረኣዮ ሲ ከምዚ፣ ነዚ ድየ ክሃርሞ ኢሎም። እስኪ፣ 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 እስኪ በጃኻ ኣብ ማኪና እቶ፣ ምስ ማኪናኻ ክግልብጠካ ኢሉ። ከምዚ እዩ ዝብል ዘሎ። ሃማን ሲ ንማርዶካይ ንበይኑ ምስ ረኣዮ ሲ ክጭፍልቖ ከም ዝኽእል ክላ ነዚ ደኣ እንታይ ብምሉእ ዓሌትካ፣ ብዛዕባ ዓሌቱ ምስ ሰምዐ ንብምሉእ ዓሌቱ ከጥፍእ ደልዩ። ሰባት ክንዕቁና ይኽእሉ እዮም። ንኸይንዕቁና ኣይኮንናን ክንገብር ዘሎና ኣይመስለንን። ኣብቲ ጥሉል ኦም ከምዚ ካብ ገበሩስ ኣብቲ ንቑጽ እሞ ዝያዳ ከመይ ከም ዝኸውን። ንኸይንዕቁና ኢልና ንገብሮ ዘየድሊ ነገራት ኣሎ። ምናልባት ስለ ዝፈራሕና ድዩ? ወይ ገለ በቃ ምስ ካልኦት ንሰባት ከነሐጉስ ኢልና ንገብሮ ጌጋ ነገራት ኣሎ። ምኽንያቱ እቲ ስምዒት እንተ ደኣ ገዚኡና። ኣይገርመኩምን? ምስ ምንዓቕ ምናልባት ዳይረክትሊ ኣይተሓዝን ይኸውን፣ ግን ሰብ ሰብ እንድዩ። ኣብ ገላትያ ምዕራፍ 2 ንባዕሉ ጴጥሮስ ከመይ ከም ዝኾነ ትዝክርዎ ኢኹም። ካብ ቁጽሪ 11 ጀሚሩ። ኬፋ ናብ ኣንጾክያ ምስ መጸ ግና ተኸሲሱ ነበረ እሞ፣ ገጽ ንገጽ ተቓወምክዎ። ጳውሎስ እዩ ዝዛረብ ዘሎ። ገለ ሰባት ካብ ያዕቆብ ከይመጹ ከለዉ፣ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና፣ ንሰብ ግዝረት ፈሪሁ ኣግለሰ። ርእሱ እውን ፈለየ። እቶም ዝፈርሁ ኣይሁድ እውን ምስኡ ተገበዙ። በርናባስ እውን ከይተረፈ ምስኦም ተገቢዙ። እኳ በቲ ግብዝኖም ክሳዕ ዝሰሓብ ኮነ። ከምቲ ሓቂ ወንጌል ብቕንዕና ዘይምምላሶም ምስ ረኣኹ ኢሉ ግና ንጴጥሮስ ኣብ ቅድሚ ኹላቶም በልክዎ፣ ንስኻ ኣይሁዳዊ ክነስኻስ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትብል እትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህልዉ ብግዲ ትብሎም ኣሎኻ? እዚኣ ንጽርቲ እያ። ብሓንሳብ ይበልዑ ነይሮም። ምስቶም ዘይግዙራት ሰባት ብሓንሳብ ይበልዕ ነይሩ። ተቐቢልዎ እኮ እዩ እዚ ሓቂ። እዚ ሓቂ ፈሊጥዎ እኮ እዩ። እንዳበልዐ ከሎ ግና ድሓር ሰባት መጺኦሞ። ሰባት ምስ መጹ ድሓር እንታይ ገይሩ? እዞም ሰብ ያዕቆብ ከይርእዩኒ ኢሉሲ ርሕቕ ኢሉ። ኢዱ እኮ ኣብኡ ከሎ ጸብሒ ጸብሒ ይጭን ዘሎ። ኣፉ ከሎ ምግቢ ኣሎ፣ ርር ኣሎ፣ ግን በቃ ርሒቑ። እዚኣ ግብሪ እዚኣ ንበርናባስ ከማን ክግበዝ ገይራቶ። ሓንሳብ ነቲ ንፈልጦ ሓቂ ፈሊጥና ከለና፣ ገለ ነገር ኣባና ከይበጽሓና ወይ ፈሪሕና ወይ ከይንጽላእ ፈሪሕና፣ ነቲ ሓቂ ከምዘይ ሓቂ ክንገብሮ ንፍትን። እንዳፈለጥካ፣ እንዳፈለጥካ፣ እንዳተረዳእካ፣ ውሽጥኻ ተረዲእዎ ከሎ፣ እዚ ግብዝና እዩ። ከም ሓቂ ወንጌል ብቕንዕና ዘይምምላሶም ዝብል ቃል ርኢ ኣለኹ። ጎይታ ግና እንታይ ከም ዝበለ ክነግረኩም፣ ብዙሕ ጥቕስታት ክበኩም ደልየ ኣለኹ፣ ምኽንያቱ ኩሉ ብሓንጎልና ምእንቲ ክርድኣና። ኣብ ማቴዎስ ምዕራፍ 10 ቁጽሪ 28 እንታይ ኢሉ? ነቲ ነፍስን ስጋን ኣብ ገሃነብ ከጥፍእ ዝከኣሎ ደኣ ኣዚኹም ፍርሕዎ እምበር፣ ነቲ ንስጋ ዝቐትል ንነፍሲ ግና ምቕታላ ዘይከኣሎም ኣይትፍርሕዎ። ነቶም ንስጋ ዝቐትሉ፣ ስጋ ጥራይ እዮም ክቐትሉ ዝኽእሉ፣ ንዓቶም ኣይትፍርሕዎም። ንመን እዩ ዝብል ዘሎ? ንሰብ ኣይትፍርሓዮ። ከይትነዓቕ ኢልካ ትፈርሖ ነገር እንድሕር ኣሎካ፣ እዚ ጌጋ እዩ። ሎም መዓልቲ እዚኣ ክዛረባ ደልየ ዘለኹ ሓንቲ ካብተን ኣርእስትታት እየ። ህያዋን ኣእማን ኮይንና ከሎና፣ ህያዋን ኣእማን ኮይንና ኣብ ዝኾንናሉ፣ ድሒንና ኣብ ዘሎና፣ እቲ ሓቂ ተረዲኡና ኣብ ዘሎና ሰባት እየ ዝዛረብ ዘለኹ። ፈሊጥናዮ ግና ገለ ነገር ከይንገብር ግን ፈሪሕና። ናበይ እንታይ እንታይን ሓሳብ ኣብ ህይወትኩም መጻ ኣይፈልጥን። ፈሪሕና፣ ንኻልኦት ፈሪሕና፣ ሰጋእ ኢልና እንግበጸሉ ነገር እንተ ደኣ ኣሎ ሎም መዓልቲ፣ ስምዒትና ከይገዝኣና፣ እቲ ሓቂ ክገዝኣና ክነግረኩም ደስ ይብለኒ። ንሕና እውን ህያዋን ኣእማን ኢና። ንሱ እኳ ተናዒቑ እዩ፣ እቲ ክቡር ርእሲ መኣዝን ንሱ እኳ ተናዒቑ እዩ። ክንነዓቕ ኢና። ብዛዕባ እቲ ንስጋ ጥራይ ከጥፍእ ዝኽእል ኣይትፍራሕ፣ ቃል ኣምላኽ እዩ። ንፈርሖስ ነቲ ሰማይን ምድርን ዝፈጠረ፣ ንሱ ንነፍስን ስጋን ናብ ገሃነብ ክልእኽ ዝኽእል፣ ንዑ ግን ነፍርሓዮ። ሓደ ድፈትዎ ሰብኣይ ኣሎኒ፣ ብጣዕሚ ይገርመኒ። ኣብ ማቴዎስ፣ ኣብ ወንጌል ዮሃንስ ምዕራፍ 10፣ ዮሃንስ 19 ካብ 8 ክሳብ 11 ደሎ እሞ ክነንብቦ። ጲላጦስ እቲ ንጉስ፣ ሙሉእ ንጉስ ስልጣን ዘለዎ ክነሱ፣ እዚ ዘረባ እዚ ምስ ሰምዐ ኣዝዩ ፈርሐ። እንታይ ኢሉ መሲልኩም? እዚ ወዲ ኣምላኽ ይብል ኣሎ ኢሎም። ሽዑ ፈርሐ። ከም ብሓድሽ ናብ መጋባእያ ኣተወ እሞ ንየሱስ፣ "ኣታ ካበይ ኢኻ?" በሎ። የሱስ ግና ኣይመለሰሉን። ጲላጦስ ከኣ፣ "ንኣይ ከ ኣይትዛረበንን ዲኻ?" ኢልዎ። "ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ?" ኢልዎ። ኣይ ድፍረት። የሱስ ከኣ፣ "ካብ ላዕሊ እንተዘይተዋህበካስ ኣባይ ስልጣን ኣይህልወካን፣ ኣይምሃለወካን ነይሩ። ስለዚ እቲ ኣባኻ ዘትሕዘኒ ሓጢኣቱ ዝገደደ እዩ" ኢሉ መለሰሉ ይብል። ንምንታይ ኢና ንፈርሖ ንሰብ? ስልጣን ካብ ላዕሊ እንድሕር ዘይተዋሂብዎ ሓንቲ ነገር ክገብር ዝኽእል የለን። ስለዚ እንታይ እየ ድብል ዘለኹ? ብፍርሒ ነቲ ሓቂ ሒዝና እንተ ደኣ ንዕምጽጾ ኣለና፣ ጌጋ ኣሎና። ነቲ ስጋ ጥራይ ክቐትል ዝኽእል እንድሕር ፈሪሕና፣ ጌጋ ኣለና። ናይ እምነት ጀጋኑ ግና ከምኡ ይኮኑን ዝኸዱ። እቶም ህያዋን ኣእማን ከምኡ ይኮኑን ዝኸዱ። ከምዚ ዝብል ዘሎ፣ ካብ ላዕሊ እንተዘይተዋህበካስ ኣባይ ስልጣን ኣይምሃለወካን ነይሩ። ድላዩ በዓል ስልጣን ይኹን ጲላጦስ፣ ድላይካ በዓል ስልጣን ኩን። ካብ ላዕሊ ልዕሌኻ ዝኾነ ተዘይሂቡካ ኣባይ ስልጣን የብልካን። ዋው፣ እዚ ተዝርድኣና። ኣብ ህይወትና ዘጋጥመና ነገር ኩሉ ላዕሊ፣ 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 ላዕሊ ኮይኑ ዝቆጻጸር በዓል ስልጣን ኣሎ። መንግስቱ እውን ኣይኮነን። እሞ እንዳፈለጥናዮ ነቲ ሓቂ ዶ ንዕምጽጾ ንህሉ? ገለ ሰባት ምእንቲ ክርድኣና ናብ ኣብነት ክኸይድ እየ። ገለ ሰባት ንህሉ ንኸውን። ነቲ ሓቂ ንፈልጦ፣ ግና ሰባት እንታይ ክብሉኒ ኢልና ነቲ ሓቂ ንጠውዮ። ክንገብሮ ዘሎና ንፈልጥ፣ ግና ነቲ ሰባት ፈሪሕና ከምዚ እንተበሉኒኸ? ኣንታ ስልጣን ካብ ላዕሊ ተዘይተዋሂብዎ ማንም ነገር ኣይትንክፈካን እዩ። እቲ ኣዝየ ዘድንቖ ሰብኣይ ግርም እዩ ዝብለኒ። እዚኣ ቃል ከመይ ኢላ ተጻሒፋ ትገርመኒ። ኣብ ዮሃንስ ምዕራፍ 19 ሓደ ሰብኣይ ኣሎ ዝገርም። ዮሴፍ በዓል ኣርማትያስ ይበሃል። ድሕሪ እዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሐ ብሕቡእ ወዲ መዝሙር የሱስ ዝነበረ፣ እሺ፣ ንሱ ስጋ የሱስ ክወስድ ንጲላጦስ ለመኖ። ጲላጦስ ከኣ ፈቐደሉ። ሽዑ ከይዱ ንስጋ የሱስ ወሰዶ። እዚ ሰብኣይ እዚ ይገርመኒ። እዚ ሰብኣይ እዚ ይገርመኒ። የሱስ ክርስቶስ ተኣምራት ክገብር ክመላለስ ከሎ፣ ሽዑ እንታይ ኮይኑ? ፈሪሑ። ስለ ዝፈርሐ ብሕቡእ ወዲ መዝሙር ነይሩ። የሱስ ምስ ሞተ ግና ሰብ ኩሉ ክሃድም ከሎ፣ እዚ ሰብኣይ እዚ ተገልቢጡ። ሰብ ኩሉ ክሕባእ ከሎ፣ ወላ በዓል ጴጥሮስ ተሓቢኦም ክንቅጥቀጡ ከለዉ፣ እዚ ሰብኣይ እዚ ግና፣ ድሕሪ እዚ ዮሴፍ በዓል ኣርማትያስ፣ እቲ ንኣይሁድ ስለ ዝፈርሐ፣ ብሕቡእ ወዲ መዝሙር የሱስ ዝነበረ፣ እሺ፣ ንሱ ስጋ የሱስ ክወስድ ንጲላጦስ ለመኖ። ትኽ ኢሉ ናብ ጲላጦስ ከይዱ። ጲላጦስ እቲ ኣሳራይ፣ ጲላጦስ እቲ ቀታላይ፣ እቲ ጸጋ ክመልኣካ ከሎ፣ ኣለኹ ክትብሎ ከለኻ ንእግዚኣብሔር ከዕጥቐካ ከሎ ኣለኻ። ኣብ ቅድሚ ንጉስ ጲላጦስ ከይዱ ድማ ስጋ የሱስ ለመኖ ይብል። እቲ ብሕቡእ ዝነበረ ሕጂ ይገሃድ። ነዚ ጎይታ እዚ እናፈለጥኩም፣ ነዚ ጎይታ እዚ ብግልኹም እንዳፈለጥኩም፣ ሰባት ግን ሽም ካልእ ከይህቡኹም ተሓባእኩም ሰባት ትህሉ ዶ ሎም መዓልቲ? ህያዋን ኣእማን ኢኹም፣ ኢኹም፣ ኢኹም። ድሒንኩም ኢኹም። ንዓኹም እየ ዝዛረብ ዘለኹ። ግና ኣነ ህያው እምኒ እየ፣ ሰብ ኩሉ ይፍለጥ ከይትብል ፈሪሕካ ኣለኻ? ሎም መዓልቲ ከም ዮሴፍ በዓል ኣርማትያስ ክኾነልካ፣ ክኾነልኪ ይጽሊ ኣለኹ። ኣነ ነዚ ጎይታ እዚ እፈልጦ እየ። ድላይኩም በሉ፣ ኣነ ነዚ ጎይታ እዚ እፈልጦ እየ። ኣነ ህያው እምኒ እየ ክትብል። ሓደ ሓደ ኣብነት እየ ክጠቅስ ደልየ። ሓደ ሓደ ነገራት እውን ገለ ክዛረበሉ። ንኣብነት ናይ ማይ ጥምቀት ክንዲ ምንታይ ከም ዘድሊ እንዳተረዳኣና ንሰባት ፈሪሕና ዘይንገብር ተደኣ ኣለና፣ ወ፣ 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 ወ። ንመን ድየ ክፈርሕ? መን እየ ክፈርሓ ደለኒ? ነቲ ነፍስን ስጋን ከጥፍእ ዝኽእል። እንተዘይተረዲኡና ኣይተረድኣናን። ኣብዚ ምንም ሕቶ የለን። እንተዘይተረዲኡና ኣይተረድኣናን። ዘይተረድኣና ኣይኮንና ንዛረብ ዘለና። ተረዲኡና፣ ብውሽጥና ተረዲኡና ከም ዘሎ እንፈልጦ። ግና ህያዋን ኣእማን ክነስናሲ ከይንነዓቕ፣ ከይንጽረፍ ኢልና ነቲ ሓቂ ንጠውዮ እንተ ደኣ ኣለና፣ እዚ ጌጋ እዩ። ኣብ መሃልየ መሃልይ ይፈትዋ እየ። ምዕራፍ 1 ቁጽሪ 2 እንታይ ድያ ትብል? "ፍቕርኻ ካብ ወይኒ ይጥዕም እዩ እሞ ብምስዓም ኣፉ ይስዓመኒ" ኢላ። እዚ ቅድሚ ኣሽሓት ዓመታት እያ ሓንቲ ጓል ኣንስተይቲ እታ ሱላማዊት ነቲ ፈታዊኣ ትብሎ ደላ። ንዑ ኣይኮነትን ወረግ ትዛረብ ደላ። ከምዚ ኢላ መጀመርያ ሪኣቶ፣ "ፍቕርኻ፣ እዚ ፍቕርኻ እዚ ካብ ወይኒ ይጥዕም እዩ፣ ኣነ ፈትየዮ ኣለኹ፣ ስለዚ" ኢላ። ግልብጥ ኢላ ነቶም ሰባት፣ "ብምስዓም ኣፉ ይስዓመኒ።" ናቱ ምዃነ ይፈለጥ፣ ድላይኩም በሉ። እዚ ዓይነት እምነት የደልየ ዘለኹ ሎም መዓልቲ። ኣብ ውሽጢ ኣብዚ ናይ ኮሮና ግዜ እግዚኣብሔር ሰሪሑ ከውፅኣና ደልየ ኣለኹ። እንዳተሓባእካ ወደ መዝሙር ክትከውን ዝጸናዕካ ተሎኻ፣ እናተሓባእካ ንኻልኦት ፈሪሕካ ድገደፍካዮ እንተሎ፣ ኖ፣ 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 ብምስዓም ኣፉ ይስዓምን፣ ኣነ ናቱ እየ፣ I am his፣ በቃ ወዲኤ እየ። ድላይኩም በሉ ክብሉ እዮም፣ ክደኽሙ እዮም። ሰብ ምባሉ ድማ ኣይተርፎን እዩ። ሰብ ምባሉ ኣይተርፎን እዩ። ስለዚ እንታይ ድብል ዘለኹ? ስምዒት ኣለዎም እዞም ህያዋን ኣእማን። ህያዋን ኣእማን ኢና፣ ንሕና እውን ስምዒት ኣለና። እቲ ኩርና ርእሲ መኣዝን ዝኾነ፣ እቲ ክቡር እምኒ እውን ንሱ እውን ስምዒት ነይርዎ እዩ። ሰባት ክንዕቅዎ ከለዉ ይስምዖ ነይሩ እዩ። ከምኡ ክንነዓቕ ድማ ሬዲ ክንኮን ኣለና፣ ድልዋት። ሓደ እኳ መስቀሉ ተሰኪሙ ደድሕረይ ዝስዕብ ተዘይኮይኑ ንሱ ወደ መዝሙረይ ክኸውን ኣይክእልን ኢሉ። ተሰኪምካ ትኸዶ እዩ ክርስትና። ክርስትና ህይወትካ እውን እትህበሉ እዩ። ጀጋኑ ሂቦም ኣለዉ፣ ሕጂ እውን ይህቡ ኣለዉ። እግዚኣብሔር ይባረኽ። መዓስ ክነዓቑ ጥራይ ህይወቶም ብምሉእ ዝሃቡ ኣመንቲ ጀጋኑ መሊኦም እዮም። ንሕና ግና ምናልባት ዝስማዓና ዘሎ ከይንጽረፍ፣ ገለ ከይብሉና ከይከውን፣ ካብዚ ክንወፅእ እግዚኣብሔር ይመስገን። እቲ ዝኣመንናሉ ሓቂ እንድሕር ደይ ኣሚንካዮ ደሓን፣ ብዛዕባኻ ኣይኮንኩን ዛረብ ዘለኹ። እንተ ደኣ ተኣምኖ ሓቂ ኣሎ ግና ኣብቲ ሓቂ ግን ጠጠው ትብል። ሰባት ድበሉ ይበሉ። ካልእ ስምዒትና ገለ ምናልባት ቁሩብ ገለ ክትንክፎ ብዙሕ ኣርእስትታት እዩ እቲ ስምዒትና ክብሎ ደሊ። ኣብ ነንሕድሕድና እውን ኣብቶም ኣእማን ሓሓንሳብ ምንም ጥቕሚ ዘይብልና ዝስማዓና ስምዒት ኣሎ። ኣነ ኣይረብሕን እየ፣ ኣነ ኣይድልን እየ፣ ኣነ ኣይጠቅምን እየ፣ ኣይፈትውንን እዮም፣ እቶም ኣሕዋተይ እውን ኣይግደሱለይን እዮም ንብል ብዙሓት ኣለና። እዚ ሓደ ሕማቕ ስምዒት እዩ። ንስኻ ኣብቲ ኣካል ክርስቶስ ኮይንካ ኣብኡ ገለ ነገር እናገበርካ ከለኻ ግን ባዕልኻ ንባዕልኻ ሕማቕ ነገር ክትሓስብ ትኽእል ኢኻ። ምናልባት እውን ሰይጣን እውን ምሽ ደብላ ነገር ዝሰደልና ነገር ኣብ ሓንጎልና ክትህሉ ትኽእል እያ። ንኣብነት ዶ ክዛረብ? እከለን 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 ነዚ ክገብሩ ተጸዊዖም ክበሃል ከሎ፣ እ? ንምንታይ ዳ ንዓይ ደይጸውዑኒ ኢልካ ክትሓምም ይከኣል። እከለን እከለን ነዚ ግበሩ ኢላቶም ቤተ ክርስቲያን ክበሃል ከሎ ኣብ ዝኾነ ቦታ ኣነስ እንታይ ኮይነ ደኣ ኣነ? ኣይደልዩን እዮም፣ ይንዕቁን እዮም፣ ኣይፈትውንን እዮም። ምናልባት ገለ ነገር ኣገልግሎት ክምደብ እውን በዓል እከለ ክንመርጾም ኢና ክበሃል ከሎ እንድሕር ኣብቲ ነገር ዘይሓሲቦምኻ፣ ኣነ ደኣ ካብኣቶም ንላዕሊ እንዴ ትገብር ኢልካ እንድሕር ብሕልፊ ውሽጥኻ ትሰምዓካ ነገር ኣላ፣ ኦ፣ እዚኣ ሕማም እያ። እዚ ምስ ካልኦት ሰባት ብምውድዳር ዝመጽእ ጸገም እዩ። እዚ ንኻልኦት ብምውድዳር ዝመጽእ ጸገም እዩ። ብዛዕባ እዚ ጳውሎስ ኣጸብቕ ኣቢሉ እዩ ኣቐሚጥዎ። ኣብ ቀዳማይ ቆሮንቶስ ምዕራፍ 12 ብዛዕባ እቲ ኣካላት ይዛረብ። እዚ ስጋ እዚ፣ እዚ ኣካል እዚ፣ ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ውሽጡ፣ ብዘሎ እቲ ኣካላት ስጋ ኸዓ ብዙሕ ክነሱስ ሓደ ስጋ ዝኾን፣ ክርስቶስ ከኣ ከምኡ እዩ። ስምዑ እሞ እዚኣ፣ ክርስቶስ ከኣ ከምኡ እዩ። ከመይ? ኩልና በበይንና ከለናስ ግን ሓደ ክርስቶስ ንሰርሕ። እታ ቤት መቕደስ ንሳ እያ። ኣብኡ ኢሉ ኣይሁድ ወይ ጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ፣ ሓደ መንፈስ ሰተና። ብሓደ መንፈስ ተጠሚቕና ኢና፣ ሓደ መንፈስ ድማ ሰተና። እቲ ስጋ ኸዓ ብዙሕ እምበር ሓደ ኣካል ኣይኮነን እሞ፣ ስምዑ፣ ስምዑ ሕጂ። እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃኑ ይተርፎ እዩ? ረይዎ፣ ረይዎ። እቲ ኢድን እግርን፣ እግሪ ሲ እንታይ ዘይኮንኩ? ኢድ ካብ ዘይኮንኩ፣ ምኽንያቱ ኢድ ክብር ዝበለ መስል። ኩሉ ክገልጾ ኣይደልን፣ ምኽንያቱ እቲ ሓመድ እዩ ተንክፊ ድውዕል። እቲ ኩሉ ተሰኪሙ ኣሎ፣ እዚ ግን ጥዒምዎ ኣሎ። ስለዚ ኢድ ካብ ዘይኮንኩስ እንድሕር ኢላ ስጋ ምዃና ዶ ይተርፎ እዩ? እዝኒ ድማ ኢሉ፣ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃና ይተርፍ? ብዘሎ እቲ ስጋ ኩሉ ዓይኒ እንተዝኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኩለንትንኡ ምስማዕ እንተዝኸውን ከ ምሽታት ኣበይ ምተረኽበ? ሕጂ ግን ኣምላኽ ንኹሉ ከም ዘድልዮ ገይሩ ነቲ ኣካላት ነፍሲ ወከፉ ኣብቲ ስጋ ሰርዖ። ኩሉ ኣካላት ሓደ ጥራይ እንተዝኸውን እቲ ስጋ ኣበይ ምሃለወ? ሕጂ ግና ኣካላት ብዙሕ፣ እቲ ስጋ ግና ሓደ እዩ። ረእይዋ እዚኣ ሕጂ። ዓይኒ ንኢድ ኣይደልየክን ክትብላ ኣይከኣላን እዩ። ወይስ ርእሲ ድማ ንእጋር ኣይደልየኩምን እየ ክትብሎም ኣይከኣላን እዩ። እቶም ድኹማት ዝመስሉ ኣካላት ስጋ እባ ደኣ እዮም ኣዝዮም ዘድልዩ። ክሳብ ኣትኣኽለና። እንታይ ኢና ንብል ዘለና? እዚ ኩሉ ሓደ እዩ። እቲ ሓደ ግን ተናዕቀ ይመስሎ ባዕሉ። እግሪ ዝያዳ ተናዕቀ ዘይተደልየ ይመስሎ፣ ኢድ ክኸውን እዩ ዝደሊ። እዝኒ ዘይተደልየ ይመስሎ፣ ዓይኒ ክኸውን ይደሊ። ዘይከውን። ዓይኒ ኸዓ ንእዝኒ ኣይተድልየንን ኢኻ ክትብሎ ኣይትኽእልን እያ። ዋ፣ እቲ ድኹም ዝመስል ልባ እዩ እቲ ኣዝዩ ዘድሊ። እምበርከ መን ድዩ ዝጽውዕ፣ መን ድዩ ዝህብ? ከም ድላዩ ገይሩ ዝህብ መን እዩ? እግዚኣብሔር እዩ። በዚ ነገር ተጎዳእኩም ሰባት ትህሉ ኢኹም። ናይ ሓቂ ኣብ ቤተ ክርስቲያን ዕዮ ሰባት ሬኮግናይዝ ዘይገበሩኹም፣ ዘይተቐበሉኹም ድመስለኩም ወይ ድመስለኒ እንድሕር ኣለኹን ኣነ ተጋግየ። መን ድዩ ዝህብ? ኣብዚኣ ከመይ ኢልና ኢና ንጋጮ? ኣብዚኣስ ከመይ ኢልና ደይንረዳዳእ ዘለና? እቲ ኣገልግሎት ዝሰርዕ ዝህብ መን እዩ? መን እዩ ኣሕዋተይ? እንተ ደኣ ተዋሂቡ ካብ ምንታይ እዩ? ስልጣን ካበይ እዩ? ካብ እግዚኣብሔር እዩ። ዕዮ ዝህብ መን እዩ? ማዕጾ ዝኸፍት መን እዩ? እግዚኣብሔር እዩ። እንተ ደኣ ኮፍ በል፣ ኣብዚኣስ ኣይትድለን ኢኻ ኢሉካ፣ ደሓር ተመሊስና ምስ ሰባት ንጋጨሉ ነገር ንምንታይ ይመጽእ? እቲ ስምዒትና ንምንታይ ይገዝኣና? ባዕሎም እቶም ሃዋርያት ከምኡ ከም ዝነበሩ ትዝክርዎ ዲኹም? ክልተ ግዜ ኣብ ሉቃስ ምዕራፍ 9፣ ኣብ ሉቃስ ምዕራፍ 22 ክልተ ግዜ ተጻሒፉ ኣሎ። ኣብ ማእኸሎምሲ ክርክር ኮይኑ፣ መን እዩ እቲ ዓብዪ፣ መን እዩ እቲ ኣዝዩ ዘገድስ? እቲ እቲ እምኒ ከምኡ ይኮነን ዝርኢ፣ እቲ ርእሲ ማእዝን ከምኡ ይኮነን። ንሕና ድማ ብኡ ክንስራዕ እንድዩ እቲ ነገር። ኣብኡ ኣነ መን እየ፣ ኣነ ዶ ይዓብን ድብል ስምዒት የብሉን ንሱ እቲ ርእሲ ማእዝን። ንሕና ግናቶም ህያዋን ኣእማን ካበይ ከም ደምጻናዮ እንድዒ እንታይ ኢና ውድድርና? መን ይዓቢ? መን እዩ ዝበልጽ ዘሎ ዝሰርሕ ዘሎ? ኣሕዋተይ፣ ዘማራይ ምስ ዘማራይ ክወዳደር ይረአ። ሰባኻይ ምስ ሰባኻይ ክወዳደር ይስማዕ ይረአ። ናይ ከለ ከምዚ ኸይዱሉ ክበሃል ከሎ እቲ ሓደ ናተይ ደኣ እንታ ኮይና እያ ዘይትኸይድ ደላ ይብል። ናይ ከለ ከምዚ ኣገልግሎት ከምዚ ጸቢቑሉ ዓንቢቡሉ ክበሃል ከሎ ናተይ ደኣ እንታይ ይኹዕዋ ኣንታ ሓወይ። እዚ ስቕ ኢልካ ዘይጠቅም ስምዒት እዩ። እታ ስምዒት ሓንቲ እያ ክትከውን ዝግባኣ። እዚኣ ሕዙለይ። ነቲ ዋና እቲ ግራት፣ ነቲ ዋና እቲ ዕዮ ኣሐጉሶ ዶ ኣለኹ? ኣብታ መጀመርታ ጥቕሲ ትዝክርዋ እንተ ደኣ ኮይንኩም እንታይ ዲና ኢልና? ናብቲ ብሰብ ንዑቕ ተናዒቑ እዩ ንሱ። ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቕረብኩም፣ ንስኻትኩም ከም ህያዋን ኣእማን ኮይንኩም፣ ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መስዋእቲ። ኣብ መን? ኣብ ኣምላኽ ጥራይ ቅቡል ይኹን። ሰባት ከመይ ኣለዉ፣ ብዝሖም መን ይኽተል ኣለዎ ገለ ኣይኮነን። ብክርስቶስ የሱስ ብባዕልና ኣይንቐርቦን ኢና። ሓደ ብባዕልኻ ኣይኮንካን ተቕርቦ። ብመን ደኣ? ብክርስቶስ የሱስ ኣብ ኣምላኽ ቅቡል ዝኾነ መስዋእቲ ከተቕርቡ ጥራይ ኣብ ቅድሚ ኣምላኸይ ቅቡል ይኹነለይ። ሓሙሽተ ሰብ ድዮም ተጠቂሞምሉ፣ ሓደ ሰብ ድዩ ተጠቂሙሉ ኣይገድስን። ካብቶም 12 ሃዋርያት ገሊኦም ምንም ነገር ብዛዕባኦም ኣይተጻሕፈን። ሽሞም ጥራይ ኣሎ። ኣብ መጽሓፍ ቅዱስ ብዙሓት ሰባት እዮም። ገሊኦም ምንም ነገር ዝገበሩ ኣይመስልን። ግን ዝገርም ነገር ዝገበሩ እዮም። እቶም ካልኦት ካናይ ባዕሎም ዓይኒ ኣሎ፣ ኣፍንጫ ኣሎ፣ እዝኒ ኣሎ። ሰስራሕካ ኣሎካ። ንሕና በቲ ንግምቶ ኣይኮነን። ምናልባት ተጎዳእካ ሰብ ትህሉ ዶ ሎም መዓልቲ? ምናልባት ናይ ሓቂ በቃ ኣነ ምንም ጥቕሚ የብለይን፣ ኣነ ኣየገልግልን እየ ዘለኹ፣ ኣነ ምንም ዝገበርክዎ ነገር የልቦን ድብል። ሓደ ግዜ ብጣዕሚ ዘቐርቦም ዝፈትዎም ኣገልጋሊ፣ ዓቢ ኣገልጋሊ፣ ብገለ ተራኺብና፣ መርዓ ነይሩ መስለኒ። ምስ ተራኸብና ንኣገልግሎት ኣይኮነን ነይሩ። ኮፍ ኢልና ከነዕልል ከለና፣ ኣነስ እምበር እዚ ዕድመ ይሓልፍ ኣሎ፣ ሓንቲ ነገር ነዚ ጎይታ ከይገበርኩሉ ኢሎምኒ። ምንም ነገር ከይገበርኩሉ ነዚ ጎይታ እዚ። ዋው፣ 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 ዋው። ዝገብርዎ ዘለዉ ድማ ንሶም ኣይርእዩን እምበር ክንደይ ከኣሉ። ድሓር ክንዛረብ ጀሚርና። ንዓይ፣ ንዓይ፣ ንዓይ ጽላለይ ኢኹም ኢለዮም። ጽላል፣ ንዓይሲ ከምዚ ጽላል፣ በቃ ንዓይ፣ ንዓይ ንዳንኤል። ንኽንደይ ኣሽሓት ሰባት ኤርትራውያን ጽላል ዝኾኑ ሰብኣይ ከምኡ ክስምዖም ይኽእል። ሓደ ነገር ክዛረብ እየ። ሰይጣን ብጣዕሚ ተንኮለኛ እዩ። ውዲቱ ኣይንስሓቶ ናይዚ ጸላኢ ትብል መዝሙር ጽሒፈ ነይረ። ክልተ ነገር ክገብር ይኽእል ኣብኣ፣ ካብቶም ዝጸሓፍኩም ብዙሓት ክልተ ነገር ክገብር ይኽእል። ሓደ፣ ንስኻ ደኣ እንታይ ትጠቅም? ንስኻ ኣይትጠቅምን ኢኻ፣ ንስኻ you're useless ኢሉ ኣብ ሓንጎልና ገለ ነገር ይዘርእ። ጸጸኒሑ፣ ጸጸኒሑ፣ ንስኻ እንታይ ትጠቅም? ረኣዮም በዓል ከለ ክብለካ ክእል። ኣይትስማዓዮ። ሓንሳብ ድማ ንስኻ፣ ዋ፣ ከማኻ ኣሎ ዶ ከዓ ክብለካ። ተመሊሱ ግልብጥ ኢሉ ድማ፣ ኦ፣ ከማኻ የለን፣ እዛ ቤተክርስትያን እዚኣ ብኣኻ እንድያ ቆይማ ከዓ ክብለካ ክእል። ካብ ሰይጣን እውን ኣሎ። እቲ ስምዒት ካበይ ከም ዝመጽእ ምፍታሹ ጽቡቕ እዩ ክብል ደልየ። ምናልባት በዚ ግዜ እዚ ኣሕዋተይ፣ እቲ ሓቂ እንዳፈለጥኩም ከለኹም ሰብ ከይንዕቀኩም ኢልኩም ነቲ ሓቂ ዝጸወኹሞ ዝሸፈንኩሞ እንተ ደኣ ኣለኹም፣ ካብቲ ሓቂ ንድሕሪት ኣይትኺዱ፣ ውጹ። ከም ዮሴፍ በዓል ኣርማትያስ ኣነ ኣለኹ፣ ሰብ ኩሉ ብተሓብኣሉ ግዜ ኣለኹ፣ ስጋ ሃበኒ ናይ የሱስ ክርስቶስ ዝበለ፣ ከምኡ ብትብዓት ክትወጹ ድሕሪ ኮሮና ብሕልፊ። ብሓቂ ኣብ ልበይ ዘሎ ቃል እዚ እዩ። ምናልባት ገሌና ድማ ብተፈላለየ ዓይነት፣ ሕጂ እሞ ብሕልፊ ብቴክኖሎጂ እንዲ ዘሎ እቲ ስብከት፣ እቲ ዝገበርናዮ ኣገልግሎት ምናልባት ውይ ናተይ ኣገልግሎት ዳ መዓስ ሰብ ይሪኦ ትብሉ እንድሕር ኣለኹም፣ ከምኡ ኣይኮነን። ንምንታይ? ሓደ ሰብ ኣይጥቀምን። ሓደ ሰብ። ብዙሕ ግዜ ደጋጊመ ድብሎ ነገር ኣሎ። ጳውሎስ ንዓበይቲ ቤተ ክርስቲያናት ጽሒፉ ኣሎ። ንቆሮንቶስ ክጽሕፍ ከሎ፣ ንኤፌሶን ክጽሕፍ ከሎ፣ ንተሰሎንቄ ክጽሕፍ ከሎ ብዙሓት ሰባት ኣለዉ። ንጢሞቴዎስ ክጽሕፍ ከሎ፣ ንቲቶስ ክጽሕፍ ከሎ፣ ንፊልሞን ክጽሕፍ ከሎ ሓደ ሰብ እዩ። ክላደይ ሓደ ሰብ እዩ ኣይበለን። ንሓደ ሰብ ኢሉ ዝጸሓፋ ንቢልዮንስ ኤንድ ቢልዮንስ በጺሓ ኣላ። ፍሬና ንሕና ኣይኮናን በቲ ዝርድኣና ድምዘን። እንታይ ንገብር ከም ዘለና ንሕና ኣይኮን። ሓቂ ኣብዚ ብትህኪት ስቕ ኣይንበል። ስቕ ኢልና ንዝራእ። ኣብ ቅድሚ እቲ ኣምላኽና ንሕና ህያውን ቅዱሳን እንታይ ኮይንና? ህያዋን ኣእማን ኮይንና ናብኡ እናቐረብና፣ ህያዋን ኣእማን ኮይንና ሲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መስዋእቲ ጥራይ ነቕርብ። ዕዮና ኣብ ቅድሚ ኣምላኽ ይኹን፣ ንኣምላኽ ዘኽብር ይኹን። እቲ ዝተረፈ ናቱ እዩ። ምናልባት ኣነ ምንም ኣይሰርሕን ኣለኹ ኢልካ ትውዳእ ተደኣ ኣለኻ፣ ሎሚ ንዓኻ መልእኽቲ ኣለኒ። ብምንታይ ኢኻ ክትመዝኖ? ንኻልኦት ሰባት ርኢኻ? ኣብዚ ኣካላተይሲ ገሊኡ ኣሎ ንእሽተይ ስራሕ ዘለዎ፣ ግን ኣዝዩ ኣድላዩ እዩ። ምስ ዓይኒ ርእዩ ድዩ ክወዳደር? ኖ፣ ኖ፣ በበይኑ ገይሩ ኣቐሚጥዎ ኣሎ። እግዚኣብሔር ይባረኽ። ዓይኒ እንተዘይኮንካ ኣይትበል፣ ኣይኮንካን፣ ኣይኮንካን። ኣቕሚጡካ ዘሎ ኣብ ምንታይ ምዃና ንስኻ ኢኻ። ብሕልፊ እቶም ዘየድልዩ ዝመስሉ፣ ግን እቶም ኣዝዮም ዘድልዩ ንሶም እዮም። ከምኡ እንድሕር ገይሩና እግዚኣብሔር ይባረኽ። ስምዒትና ትሕቲ እቲ ሓቂ ናይ ቃል ኣምላኽ ክኸውን ኣለዎ እምበር ልዕሊኡ ክኸውን የብሉን። ብሰባት ተጎዲእና እንድሕር ኔርና ክንመጽእ ከለና ኮሮና ተፈቲሑ ማለት ናይ ሓቂ ኣብኡ ልብና ሓደ ኮይኑ ገጢምና ክንመጽእ። ነዚ ዶ ኸውን እግዚኣብሔር በበይና ገይሩና ዘሎ? ህይወትና ድማ ብምሉእ ንጎይታ ክንህብ፣ በቃ ነቲ ሓቂ ዝኣመንናሉስ ክሳዕ ክሳድ እንካ ህይወተይ ነዚ ሓቂ እዚ እህብ ኣለኹ ትብሎ። ንዒ ኣነ ብጣዕሚ ከምኡ ጥራይ ኣብ ልበይ መሊኡ። ኣብቲ ልምሉም እንድሕር ከምዚ ኮይኑ፣ ጎይታ ብኡ እንድሕር ሓሊፉ፣ ንሕና ብኡ ክንሓልፍ ግድን እዩ። ክልቲኡ ደሊኻ ኣይክውን እዩ። እቲ ዓወት ጥራይ ክትደልዮ፣ እቲ መከራ ኣብኡ ትሓልፎ፣ ናብቲ ዓወት ደብጽሕ ግን ዘይትደልዮ እንተኾይንካ ኣይከኣልን እዩ። ተምሃራይ ኮይንካ እሞ ሕሰቦ፣ ኤይ፣ ኤይ፣ ኤይ ከተምጽእ ትደሊ፣ ኩሉ ብሉጽ ክኸውን፣ ግን ከተጽንዕ ኣይደልን፣ ኣይከኣልን። ኣብ ሜዳ ወጺኻ፣ ውግእ ወጺኻሲ ክትማርኽ ትደሊ፣ ኣብ ሜዳ ግን ውግእ ግን ክትከይድ እንድሕር ዘይትደሊ ኮይንካ ኣይከኣልን እዩ። መን ኣሎ ምርኮ ዝማረኸ ኣብ ዓውዲ ውግእ ከይተሰለፈ? መን ኣሎ ናብ ዓወት ዝበጽሐ ብስቓይ መከራ ከይሓለፈ? ምናልባት ግን እታ ካልኣይቲ ድብላ ዘለኹ ግና፣ ምናልባት ተጎዲእካ ዘለኻ ሓው ሓፍቲ እንተለኻ፣ ከይተገልግል እውን ተኣሲርካ ዘለኻ እንተለኻ፣ ሰባት ኣይፈትውንን እዮም ትብል ተደኣ ኮይንካ፣ ምናልባት እውን እኮ ሓንሳብ ሓደ ሰብ እዩ ኣጸሊኡካ ድኸውን ድመስለካ። ምናልባት ክልተ ኣርባዕተ ሰባት እዮም ኣብኡ ዘይፈተውኻ፣ ምናልባት ብኦም ድዩ ኩሉ ክውሰን? እግዚኣብሔር ናትካ ዕዮ ይደሊ ኣሎ። ኣብቲ ቦታ እቲ፣ ኣብቲ ቤት መቕደስ ህያው እምኒ ኮይንካ ክትመልኣ ነታ ቦታኻ ማንም ክመልኣ ኣይክእልን እዩ። ኣብቲ ኣካላት ንስኻ ቦታኻ ማንም ክመልኣ ኣይክእልን እዩ። Come back. ተመለስ ናብ ቦታኻ። ስምዒትና ኣይግዝኣና ኣሕዋተይ። ኣነ ደኣ መዓስ ጠቅም? ኣነ እኮ ዋላ ሓንቲ ኣይደልዩንን እዮም። ቅድም እውን ካብ መጀመርያ እውን ኣነ እኮ ሓንቲ ነገር ኣይሰራሕኩን። ሰሪሕካ ኢኻ። ኮይንካ ደኣ ኣተኻዮ ኣብቲ ቦታኻ ጥራይ ኩን። ኣብ ቅድሚ ኣምላኽ ቅቡል ዝኾነ መስዋእቲ ንእግዚኣብሔር ኣብቲ ንሱ ዝደልየካ ጥራይ ኩን። እምበር ንስኻ እውን ህያው እምኒ ኢኻ። ህያው እምኒ ድማ ስራሕ ኣለዎ። The more you come, the more you become. ዝያዳ ናብኡ እናቐረብካ ክትከይድ ከለኻ ድማ ዝያዳ እናጸበቕካ ትኸይድ። ሎሚ ክዕድመኩም እደሊ ኣለኹ። ምናልባት ካብዚ ትምህርቲ ገለ ነገር ሒዝኩም እንተ ደኣ ኮይንኩም፣ ክንጽሊ ደሊ ኣለኹ ብሓቂ። እዚ እንተ ደኣ ንዓኻ ኮይኑ ክትቅይር ሎም መዓልቲ። ሓቂ ክነሱ ዝጠወኻዮ እንተ ደኣ ኣሎ ኣብቲ ሓቂ ጠጠው ክትብል። ክትብል እዩ ሓፍተይ፣ ኣነ እውን ክብል። እንተ ደኣ ፈሪሕና፣ ሰንቢድና፣ ተጎዲእና፣ ከይድና ኮይንና ኣብ ቦታና ክንምለስ። ዲሳይድ፣ ወስኑ። እግዚኣብሔር ብሓቂ ኣብ ልበይ እዚ ጥራይ ይመልእ ነይሩ። ካልእ ዓይነት ስምዒታት እውን ነይሩ። ምናልባት እንድሕር ካልእ ግዜ ዕድል ረኺብና ቅጽሎ ኸውን። ካልእ ዓይነት ስምዒታት እውን ኣሎ። ዘየድሊ። ካብ ሰይጣን ክመጽእ ይኽእል፣ ካብ ውሽጢ ስጋና ክመጽእ ይኽእል። እግዚኣብሔር ግን ዘይደልዮ ስምዒታት ኣሎ። የሱስ ክርስቶስ ግና ነቲ ኩሉ ስምዒቱ ሓሊፉ እዩ ገይርዎ። ስምዒቱ እንታይ ከም ዝነበረ ክነግረኩም፣ ሞት ኣብ ኣፍ ሞት ክቐርብ ከሎ፣ "ኣቦይ፣ እንተፈቲኻ እዛ ጽዋእ ካብኣይ ትርሓቕ" ኢልዋ። እዚ ስምዒት እዩ። ግን ፍቓድካ እምበር ፍቓደይ ኣይኹን። ፍቓድካ እምበር ፍቓደይ ግን ፈጺሙ ኣይኹን። በታ ነታ ጽዋእ ድማ ሰትይዋ። ህይወቶም በዚ ሰዓት እዚ ድህቡ ኣሕዋትና ኣለዉ። ህይወቶም ሂቦም ዝተወራረዱ ኣለዉ። ንሕና ካብኦም ንታሕቲ ኣይኮንናን። ንሕና እውን ኣሰሮም ሒዝና ኢና ንኸይድ። ካብ መጽሓፍ ቅዱስ ጀሚሮም ህይወቶም ዝሃቡ ሰባት መሊኦም እዮም። ከድሕነና እንተደለየ ከድሕነና፣ እንተዘየድሓነና ድማ ኢሎም ኣብቲ ሓዊ ኣትዮም። ህይወቶም ኣብ ኣንበሳታት ዝኣተውሉ፣ ኣብ ዘይቲ ዝኣተውሉ። ኣጆና። እግዚኣብሔር ድማ ዝኣክል ዘዕጥቕ ጸጋ ኣሎ። ሸጥ ደብለካ ጸጋ ኣሎ። ንጸሊ። ነመስግነካ ኣሎና እግዚኣብሔር ኣምላኽና። ቃልካ ህያው እዩ። ስርሑ ከይሰርሐ ድማ ናባኻ ከም ዘይምለስ እዚ ቃል ተስፋ ኣሎና። እዚ ናብ ዝበጽሖ ኩሉ እግዚኣብሔር ኣምላኸየ ንስኻ ክትሰርሓሉ ክውስን ዘለዎ ሰብ ምውሳን ክኽእል እግዚኣብሔር ኣምላኽ። መድሓኒ ህይወት ጎይትኡ ምዃንካ ንስኻ ኣብ ቅድሚ ሰባት ሰብ ክእመን ብትብዓት ኣነ ናይ የሱስ እየ፣ ብምስዓም ኣፉ ይስዓመኒ፣ ኣነ ናቱ እየ ክብል ዝኽእል ምእንቲ ክኸውን። ኦ እግዚኣብሔር ንልምነካ ኣሎና፣ ጸጋኻ ኣብዝሓልና። ነቶም እንሰምዕ ዘለና ኩሉ እግዚኣብሔር ኣምላኽ ጸጋኻ ኣዕጥቐና። ንሓቂ ከይንጠዊ ፈሪሕና፣ ሰባት ከይጸልኡና ኢልና ንኽንፍቶ ገለ ነገር ከይንገብር፣ ንዓኻ ደስ ዘብለካ ህያውን ቅዱስን መስዋእቲ ከነቕርበልካ ርድኣና። ብገለ ተጎዲኦም እግዚኣብሔር ኣምላኸ ከቢድዎም ዘለዉ ኣሕዋትና እንተ ደኣ ኣለዉ፣ ካብ ኣገልግሎት ቦትኦም ዝኸዱ፣ እግዚኣብሔር ልዑል ፍሉይ ጸጋ ኣዕጢቕካ ክትመልሶም ንጽሊ ኣሎና። መንፈስ ቅዱስ ኣብ ውሽጦም ገለ ነገር ክሰርሕ እልምነካ ኣለኹ በዚ ሰዓት እዚ ጎይታ። ናቶም ቦታ ክትክእ ዝኽእል ሰብ ወላ ሓደ ስለ ዘየልቦ፣ ነቲ ናቶም ቦታ እግዚኣብሔር ኣምላኸ ንኽምልኡ ኣብ ፈቐዱ ኩርናዓት ዓለም ዘለዉ ኣሕዋተይ ተጎዲኦም ዘለዉ ንዕኦም ኩሉ ክትረድእ እግዚኣብሔር ኣምላኽ ጽሊ ኣለኹ። ኣዒንትና ናባኻ እምበር ኣዒንትና ናብ ኩነታት ከይከይድ፣ ፍሬና እንመዝኖ በቲ ናትካ ቅቡል ምዃን፣ ኣባኻ ቅቡል ምዃኑ እምበር በቲ ንሪኦ ቁጽሪ ሰብ ዝረኣዮ ተኸታተሎ ከይከውን እግዚኣብሔር ኣምላኸይ ንጽሊ ኣሎና። ስለ ዝነበረና ግዜ ተመስገን። ክብርን ምስጋናን ንዘለኣለም ኣለም ንዓኻ ጥራይ ይኹን። ኣሜን። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ገጹ ይምለሰልኩም። እግዚኣብሔር ኣምላኽ ሰላሙ የብዝሓልኩም። ኣብ ዘለኹሞ ቦታታት እግዚኣብሔር ብኹሉ ይባርኽኩም። ዘርእኹም ኩሉ ብሩኽ ይኹን። ቤትኩም ይባረኽ። ውሉድኩም ኣብ ቤትኩም የሐጉስኹም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ኣሜን።